መራሕቲ ሃገራትን መንግስታትን ብኣጋጣሚ በዓል ናጽነት ናይ ዮሃና መልእኽቲ ሰዲዶም። ኣብ ዝሓለፈ ናይ ናጽነት ዓመታት ብቑዕን ድሕነቱ ዝተሓለወን ኣገልግሎት መጓዓዝያ ኣብ መላእ ሃገር ንምርግጋጽ ገዚፍ ወፍሪ ተኻይዱ። ሰራዊት ሶርያ ናብ ሰሜናዊ ምብራቕ ሃገሩ ክዕስክር ከም ዝወጠነ ንዝገለጾ ሰራዊት ኣሜሪካ ዓጊቱ ከም ዝመለሶ ሓቢሩ። ቻይና ኣብ ጉዳይ ሆንግ ኮንግ ዝግበር ግዳማዊ ምትእትታው ብትሪ ከም እትቃወሞ ሓቢራ። ዝርዝሩ። መራሕቲ ኢትዮጵያ፣ ሕቡራት መንግስታት ኣሜሪካ፣ ፈደሬሽን ስዊስ፣ ሽወደን፣ ሪፓብሊክ ስሪላንካን ሪፓብሊክ ክሮኤሽያን ብኣጋጣሚ ጽምብል መበል 29 ዓመት ናጽነት ኤርትራ ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብስሙን ብስም ህዝብን መንግስትን ኢትዮጵያ ኣብ ዝሰደዶ መልእኽቲ ዮሃንኡ ንመሪሕነት ህዝብን መንግስትን ኤርትራ ድሕሪ ምግላጽ፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንህዝቢ ኤርትራ ድማ ዓወትን ብልጽግናን ተመንዩ። ቀዳማይ ሚኒስተር ኣብይ ኣሕመድ ብተወሳኺ፣ ኣብ መንጎ ኤርትራን ኢትዮጵያን ዘሎ ሕውነታዊ ዝምድና ንክልተኣዊ ሓበራዊ ረብሓ ብዘገልግል መሊሱ ከም ዝድንፍዕ ጽኑዕ እምነት ከም ዘለዎ ገሊጹ። ፕረዚደንት ኣሜሪካ ዶናልድ ትራምፕ ድማ ብስም ህዝቢ ኣሜሪካ ዮሃንኡ ድሕሪ ምግላጽ፣ ኣብዚ ዓለም ብለበዳ ትሳቐየሉ ዘላ ከቢድ እዋን፣ ነቲ ንህዝብታትና ዝጠምርን ሞራሉ ክብ ዘብልን ብሩህ ኣጋጣሚታት ምዝካር ኣገዳሲ ምዃኑ ብምጥቃስ፣ ጽምብል ናጽነት ኤርትራ ንትርጉም ሓርነት መላእ ኣህዛብ ዘንጸባርቕ ዕድል ከም ዝኾነ ገሊጹ። ፕረዚደንት ፈደሬሽን ስዊዝ ሲሞኔታ ሶማሩጋ፣ ንጉስ ሽወደን ካርል ጉስታቭ፣ ፕረዚደንት ሪፓብሊክ ስሪላንካ ጎታባያ ራጃፖክሳን ፕረዚደንት ክሮኤሽያ ዞራን ሚላኖቪችን ብወገኖም ብስሞምን ብስም ህዝብታቶምን ዮሃና ድሕሪ ምባል፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ዝሰፈኖ መጻኢ ተመንዮም። ንሳቶም ኣስዒቦም፣ ሕውነታዊ ዝምድና ሃገራቶም ምስ ኤርትራ ንምምዕባልን ክልተኣዊ ምትሕግጋዝ ንምዕዛዝን ዘለዎም ድልየትን ቅሩብነትን ገሊጾም። ኣብ ዝሓለፈ 29 ናይ ናጽነት ዓመታት ብቑዕን ድሕነቱ ዝተሓለወን ኣገልግሎት መጓዓዝያን ምዕሩይ ዝርግሐ መስመራት መራኸቢታትን ኣብ መላእ ሃገር ንምርግጋጽ ዝተገብረ ገዚፍ ወፍርን ሓያል ጻዕርን ዝምስገን ገስጋስ ከም ዘመዝገበ ሰነዳት ሚኒስትሪ መጓዓዝያን መራኸቢታትን የነጽር። ቅድሚ 29 ዓመታት ኣገልግሎት መጓዓዝያ ዝረክብ ዝነበረ 26 መስመራት ጥራይ ምንባሩ፣ ኣብዚ እዋንዚ ግን ናብ ኣስታት 300 መስመራት ክብ ከም ዝበለ፣ ቁጽሪ ኣብዚ መስመራት እዚ ኣገልግሎት ዝህባ ናይ ገጠር ኣውቶቡሳት ድማ ብልዕሊ 10 ዕጽፊ ወሲኸን፣ ብጠቕላላ ኣስታት 2700 ከም ዝበጽሓ እቲ ሰነዳት የብርህ። በዚ መሰረት፣ እዘን ኣውቶቡሳት ክሳብቲ ዝረሓቐ ከባቢታት ንኣስታት 1900 ዓድታት ተጠቀምቲ ብምግባር፣ ልዕሊ 85 ሚእታዊት ካብ መላእ ህዝቢ ኤርትራ ኣገልግሎት መጓዓዝያ ብርትዓዊ ዋጋ ክረክብ በቒዑ ከም ዘሎ ሰነዳት ሚኒስትሪ መጓዓዝያን መራኸቢታትን ብተወሳኺ ይሕብር። ንኣገልግሎት መጓዓዝያ ኣብ ውሽጢ ከተማታት ብዝምልከት ድማ፣ ኣብ 1991 ብኣዝየን ውሑዳት ተሽከርከርቲ ኣብ ኣስመራ ጥራይ ተሓጺሩ ዝነበረ ኣገልግሎት፣ ናብ ከተማታት ዓሰብ፣ መንደፈራ፣ ከረን፣ ተሰነይ፣ ባረንቱን ባጽዕን ከም ዝሰፍሐ፣ ኣብዚ ኣገልግሎት እዚ ዝተዋፈራ ታክሲታት፣ ሚኒባሳትን ኣውቶቡሳትን ድማ ልዕሊ 1600 ከም ዝበጽሓ ገሊጹ። ካብ 270 ዘይሓልፍ ዝነበረ ቁጽሪ ናይ ደረቕን ፈሳስን ዓበይቲ ናይ ጽዕነት መካይን እውን ልዕሊ 15,000 በጺሑ ከም ዘሎ፣ ኣገልግሎታት መጓዓዝያ ባሕርን ኣየርን ከምኡውን ኣገልግሎት ኢንተርነት ንምምዕባልን ንምስፋሕን እውን በብመድረኹ ዝትግበር ዝተጀመረ ወፍራታት ከም ዘሎ እቲ ሰነዳት ብተወሳኺ ኣብሪሁ። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝተጀመረ ወፈያታት ይቕጽል ኣሎ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ሰራሕተኛታት ኣግሬኮ ከባቢ ቢሻ 34,000 ናቕፋ፣ ሬሲ ፊሽን ኤንድ ማሪን ፕሮጀክት 20,000 ናቕፋ፣ ዳንኤል ፋስት ፉድ 1,000 ዩሮ፣ ቤት መግብን መስተን ኪዳነ ተስፋይ ከረን 13,300 ናቕፋ፣ ጸሃየ ዘርኡ ፈርኒቸር 7,386 ናቕፋ፣ ክፍሎም ንጉሴ ሱፐር ስፔር ፓርትስ 7,986 ናቕፋ፣ ከምኡውን ትካል መሸጣ ወርቅን ብሩርን ሰናይ ሓየሎም፣ መሸጥን መዐረይን ናውቲ ኤሌክትሪክ ተስፉ፣ መዕረፊ ኣጋይሽ ትራቨሎ፣ ቦሎኛ ፈርኒቸር ኤንድ ጁስ፣ ሲቲ ኬክን ዘመናዊ መጥሓን እኽሊ ዓዲ ጓዕዳድን ነፍሲ ወከፎም 5,000 ናቕፋ፣ ሰራሕተኛታት ኣገልግሎት ፖስታ ከረን ድማ 1,316 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ንኡስ ዞባ ሓልሓል 77,098 ናቕፋ፣ ንኡስ ዞባ ገለብ 45,350 ናቕፋ፣ ምምሕዳር ንኡስ ዞባ ድባርዋ 37,000 ናቕፋ፣ ምምሕዳር ከባቢ ትንሽኣይ እንተላይ ልምዓት ማይ 42,760 ናቕፋ፣ ምምሕዳራት ከባቢ ሞንስራን ድሉክን 20,000 ናቕፋ፣ ምምሕዳራት ከባቢ ሕርኩክን ገርገርን 15,000 ናቕፋ፣ ምምሕዳር ከባቢ መንታይ 9,500 ናቕፋ፣ ምምሕዳር ከባቢ ዓዲ ኩኩይ 8,000 ናቕፋ፣ ምምሕዳር ከባቢ ኮሬት 6,000 ናቕፋ፣ ምምሕዳር ከባቢ ዓደብ ዛጌ 11,000 ናቕፋ፣ ምምሕዳር ከባቢ ደቂ ዘርኡ ንዞባ ኣተከሌዛን 5,000 ናቕፋ፣ ምሕደራ ልምዓት ማይ ደቂ ሸሓይ ድማ 10,000 ናቕፋ ወፍዮም ኣለዉ። ብዘይካዚ ማሕበር ኣልማዕቲ ኣሕምልትን ፍረታትን ዞባ ኣተከሌዛን 15,000 ናቕፋ፣ ማሕበር ኣልማዕቲ ኣሕምልትን ፍረታትን ዞባ ሓጋዝ 2,000 ናቕፋ፣ ቤት መግቢ ሉል ቀይሕ ባሕሪ 2,000 ናቕፋ፣ ትካል መጥሓን በርበረ ሓጋዝ 2,000 ናቕፋ፣ ማሕበር ምትሕግጋዝ ዓዲ ጽንዓይ ነበርቲ ኣስመራ 3,000 ናቕፋ፣ ቤት ዕዮ ምቁር ሕብስቲ ከረን 2,500 ናቕፋ፣ እንዳ ሽዳ ምስግና ክብሮም 6,000 ናቕፋ፣ ተወለድቲ ደብሪ ንዞባ ለጓ ዓንሰባ ነበርቲ ኣስመራ 10,000 ናቕፋ፣ ቤት መስተ ሓደራ ተስፋ ሚካኤል 2,000 ናቕፋ፣ ማሕበር ምትሕግጋዝ ሸኽ ዓብዱሰላም 1,000 ናቕፋ፣ ቬኑስ ኢንተርነት ካፌ 2,000 ናቕፋ፣ ድኳን በራኺ 5,000 ናቕፋ፣ ይቕሬታ፣ ድኳን በራኺ 500 ናቕፋ፣ ብርክት ዝበሉ ዜጋታት ድማ ብውልቂ 27,000 ናቕፋ ለጊሶም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኢትዮጵያ ዝጀመርዎ ወፈያታት ብምቕጻል፣ ኣብ ካልኣይ እብረ 277,800 ብር ከም ዝወፈዩ ዝሓበረ ኤምባሲ ኤርትራ፣ ጠቕላላ ወፈያታቶም ልዕሊ 1.5 ሚልዮን ብርን 6,627 ዶላርን ከም ዝበጽሐ ኣፍሊጡ። ካብ ኤምባሲ ኤርትራ ኣብ ደቡብ ኣፍሪቃ ዝበጽሓና ሓበሬታ ከም ዘነጽሮ ድማ፣ ኦርቶዶክስ ተዋህዶ ቤተ ክርስቲያን ደብረ ጽዮን ቅድስቲ ማርያም ኣብ ኣንጎላ 6,666 ዶላር ንተመሳሳሊ ዕላማ ወፍያ ኣላ። ኣብ ንኡስ ዞባ ለጓ ዓንሰባን ከተማ ከረንን ህዝብን ሓይልታት ምክልኻልን ንጽጉማት ወገናት ዓይነታዊ ሓገዝ ገይሮም። በዚ መሰረት ኣብ ሰለስተ ምምሕዳራት ከባቢ መቐርካ ንዞባ ለጓ ዓንሰባ ዝርከቡ ሽዱሽተ ወነንቲ ትካላት ጥሑና ብዘዋጽኦ 16,000 ናቕፋ ዝተዓደገ እኽሊ፣ ሓይሊ ዕማምቲ ንኡስ ዞባ ድማ 1,100 ናቕፋ ብምውጻእ ዝተገዝአ ኩንታል ሽኮር ብምምሕዳር ዝተደለያ ደገፍ ዘድልየን ስድራ ቤታት ተመቓሪሑ። ብዘይካዚ፣ ሃማደኤ እቲ ንኡስ ዞባ ብዝወሰዶ ተበግሶ፣ ምምሕዳራት ከባቢ ደቂ ሸሓይ፣ ዓዲ ሓንስ፣ ጽላለ፣ መቐርካ፣ ምለዛናይን ሊባንን ዘዋጽኦ ኣስታት 28 ኩንታል እኽልን ናውቲ ጽሬትን ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ተቐማጢ ደቂ ሸሓይ ተጋዳላይ ሃብታይ በኹራይ ኣብ ገዝኡ ንዝተኸረዩ ሰለስተ ዜጋታት ነናይ ሓደ ወርሒ ክራይ ሓዲግሎም። ኣብ ዞባ ዓንሰባ ድማ ክፍለ ሰራዊት 63 ዝለገሶ 30 ኩንታል እኽሊ፣ 15 ኩንታል ፊኖ፣ 8 ኩንታል ዓደስ፣ 4.5 ኩንታል ሽኮርን 180 ሊትሮ ዘይትን ኣብ ሸውዓተ ምምሕዳራት ከባቢ ከተማ ከረን ንዝርከቡ ስድራ ስዉኣትን ጽጉማትን ከም እተዓደለ ካብ ምምሕዳር ከተማ ከረን ዝተረኽበ ሓበሬታ የረድእ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሰራዊት መንግስቲ ሶርያ ብ22 ግንቦት ናብ ሰሜናዊ ምብራቕ ሃገሩ ከዕስክር ከም ዝወጠነ ንዝገለጾ ሰራዊት ኣሜሪካ ዓጊቱ ከም ዝመለሶ ሓቢሩ። ህዝብን ሰራዊትን ሶርያ ዝሓለፈ ወርሒ እውን ናብቲ ከባቢ ክግዕዝ ንዝወጠነ ሰራዊት ኣሜሪካ ከም ዝመለሱ ዝሕብሩ ጸብጻባት፣ እዚ ተደጋጋሚ ናይ ተቓውሞ ስጉምትታት ጽላኣት ግዳማዊ ምትእትታው ዘንቀሎ ምዃኑ የረድኡ። ኣሜሪካ ኣብ ሰሜናዊ ሸነኽ ሶርያ ዓስኪሩ ዝነበረ ሰራዊታ ዝሓለፈ ዓመት ከም ዝሰሓበቶ እኳ እንተገለጸት፣ ዒላታት ነዳዲ ኣብ ምሕላው ዝነጥፉ ኣማኢት ከም ዘትረፈት ይግለጽ። ምምሕዳር ፕረዚደንት ዶናልድ ትራምፕ ካብ ዝሓለፈ ቀረባ ኣዋርሕ ነቲ ቁጽሪ ክብ ንምባል ይሰርሕ ከም ዘሎ ናይ ቀረባ ተዓዘብቲ ይሕብሩ። ጂኦፖለቲካዊ ረብሓታት ዝመንቀሊኡ ኣብ ሶርያ ዝግበር ዘሎ ግዳማዊ ወተሃደራዊ ምትእትታው ንቅልውላው እታ ሃገር መመሊሱ የጋድዶ ከም ዘሎ ምስቲ ከባቢ ቅርበት ዘለዎም ተንተንቲ ይጠቕሱ። ቻይና ኣብ ጉዳይ ሆንግ ኮንግ ዝግበር ግዳማዊ ምትእትታው ብትሪ ከም እትቃወሞ ደጊማ ሓቢራ። ቻይና ነዚ ዝገለጸት በቲ ጉዳይ ካብ ኣሜሪካ ድሕሪ ዝመጽኣ መጠንቀቕታ እዩ። ፕረዚደንት ዶናልድ ትራምፕ ቻይና ኣብ ጉዳይ ሆንግ ኮንግ ሓድሽ ጸጥታዊ ሕጊ ክተቕውም መዲባ ከም ዘላ ብምሕባር፣ ኣብ ተግባር ምስ እተውዕሎ ሃገሩ ናይ መልሰ ግብሪ ስጉምቲ ከም ትወስድ እዩ ሓቢሩ ዘሎ። ይኹን እምበር፣ ሆንግ ኮንግ ኣካል ልኡላውነት ሃገሩ ምዃና ዝገልጽ ሚኒስትሪ ጉዳያት ወጻኢ ቻይና፣ ኣሜሪካ ኣብቲ ጉዳይ ኢዳ ክተእቱ ከም ዘየፍቅደላ ብ22 ግንቦት ኣብ ዘውጽኦ መግለጺ ኣፍሊጡ። ዜና ንምዝዛም ኣርእስታቱ። መራሕቲ ሃገራትን መንግስታትን ብኣጋጣሚ በዓል ናጽነት ናይ ዮሃና መልእኽቲ ሰዲዶም። ኣብ ዝሓለፈ ናይ ናጽነት ዓመታት ብቑዕን ድሕነቱ ዝተሓለወን ኣገልግሎት መጓዓዝያ ኣብ መላእ ሃገር ንምርግጋጽ ገዚፍ ወፍሪ ተኻይዱ። ሰራዊት ሶርያ ናብ ሰሜናዊ ምብራቕ ሃገሩ ክዕስክር ከም ዝወጠነ ንዝገለጾ ሰራዊት ኣሜሪካ ዓጊቱ ከም ዝመለሶ ሓቢሩ። ቻይና ኣብ ጉዳይ ሆንግ ኮንግ ዝግበር ግዳማዊ ምትእትታው ብትሪ ከም እትቃወሞ ሓቢራ። ዜና ተፈጺሙ።